ዜግነት ብመበቆል ዝበሃል ኣነጺረ እየ። እዋ። ኣብ 1933 ኣብ ኤርትራ ዝነበሩ ዜጋታት ጥራይ እዮም። በቃ፣ 1933። ካብ ኣይኮነትን። ኣብታ እዋን፣ ኣብታ ተኣወጀትላ እዋን ዝነበሩ እዮም። ዜግነት ብትውልዲ ዝበሃል ከኣ ካብዞም ኣብ 1933 ዝነበሩ ኣቦታት ዝተወለድና ዜግነት ብትውልዲ ንበሃል ማለት እዩ። ዜግነት ብፍቓድ ከኣ ድሕሪ 1933 ዝመጹ ግዒዞም ካብ ተፈላለዩ፣ ካብ ኢትዮጵያ ክመጹ ይኽእሉ እዮም፣ ካብ ሶማል ክመጹ ይኽእሉ እዮም። ካብ ሶማል እውን ዝመጹ ኣለዉ። ኣብዚ ኣኽርያ ሕጂ ሪጋ ሶማል ዝበሃል ኣሎ። ካብ 1933 ዝመጸ ኣብ ኤርትራ ዜግነት ብፍቓድ እዩ እቲ ናቱ ስታቱስ ማለት እዩ። ኤርትራዊ ኣይኮነን ኣይኮናን፣ ስታቱስ ናቱ ከምኡ እዩ። ካብ 1934 ክሳብ 52 ማለት እዩ። ናይዚኦም ኣወሃህባ ቀልል ዝበለ እዩ። ቀልጢፍካ ኢኻ ዜግነት ትህቦም። እቲ ሓደገኛ ምስትብሃል ዘድልዮ ካብ 1952 ክሳብ 74 ዝነበረት ፍቓድ ጥንቃቐ ተድልያ። ንምንታይ? ንምንታይ? ሃይለ ስላሰን ደርግን ኮነ ኢሉ ምግዓዝ ናይ ሰብ ገብር ነይሩ። ንናይ ኤርትራ ዜግነት ንምብካል። ጥንቃቐ ድልዮ። ቀልጢፍካ እቲ ዜግነት ኣይትህብን ኢኻ ማለት። ካብ 1953 53፣ ኦኬ። ክሳብ 1974 ኣብ ኤርትራ ኣቲና ዜጋታት ኢና ዝብሉ ግን ብናይ ኣዘራርባ ናይ ገጠራት ዓዲ ደቂ ኣርብዓ ዝበሃሉ ኣብዚ ጥንቃቐ ድልዮ። ኣብ 1976 ኣብ ክፍሊ ታዕሊም ናይ ፖለቲካን ታሪኽን መምህር ከም ነበርካ ፈልጥ እየ። ኣብ ርእሲ እቲ ናይ ቆንስላዊ ኣገልግሎት ንታሪኽን ታሪኽ ፖለቲካን ዝተፈላለየ ኮርሳት ትምህርቲ ትምህር ኢኻ። ሓንቲ መጽሓፍ 100 ዓመት ታሪኽ ድሕሪ ተመሊስካ ሕጽር ኣቢልካ ብትግርኛ ከምኡ ብእንግሊሽ ተተርጒሙ ዳርጋ ብዙሕ ቅዳሓት እዩ፣ ከባቢ 5000 ዝኸውን ቅዳሓት እዩ ተዘርጊሑ። መቐጸልታ ናቱ ኣሎ ድዩ? ብኡ ክንጅምር። እወ። እንታይ ድዩ መስለካ ያሬድ፣ እቲያ መጽሓፍ መዘክር ኤርትራ ትበሃል እንድያ። መዘክር ኤርትራ ናይ 100 ዓመት ታሪኽ ብጽሙቕ ዝበለ ኣገባብ እያ ቀሪባ። ታርጌት ናይታ መጽሓፍ ንመንእሰያት ዝዓለመ እዩ፣ ነዞም ንኣሽቱ መንእሰያት። ምኽንያቱ እንድሕር ርኢኻ ብዙሕ ሰብ ናይ ምንባብ ዓቕሙ ተዳኺሙ እዩ። ዝያዳ እዚ ማሕበራዊ ሜድያ ዓብሊልዎ እዩ። ናይ በዓል ኣለምሰገድ ተስፋይ መጽሓፍ እንድሕር ርኢኻዮ ዓሚቕ እዩ። ዓሚቕ ዝርዝራት እዩ ዘለዎ። 400፣ 500 ገጻት እዩ። ንዕኡ ከንብብ ዝኽእል ሰብ እቲ ዝግደስ ሰብ እዩ። ካብኡ ተበጊሰ እስከ ናይ 100 ዓመት ታሪኽሲ ብጽፍፍ ዝበለ እሞ ኸኣ ብጽሙቕ ዝበለ ኣብ ሓጺር መጽሓፍ ንኽጽሕፎ ፈቲነ። ዳርጋ እታ መጽሓፍ ብዙሕ ሰብ ፈትይዋ እዩ። ዝገርም ኣብ ውሽጢ ዓዲ እንግሊዝ ልክዕ ጸብጻብ ሕጂ ናይ መወዳእታ የብለይን፣ ግን ልዕሊ 4000 መጽሓፍ፣ ልዕሊ 4000 መጽሓፍ ተሸይጡ ማለት እዩ። በዚ ኣጋጣሚ ስሌማን ሃፍቲሙ ገለ ከይትብሉ፣ እቲ ኣታዊኡ ንመንግስቲ፣ መንግስቲ ድሕትማ፣ መንግስቲ ድሸጣ፣ ኣታዊኡ ንልምዓት ሃገር እዩ ማለት እዩ። 75000 ኣቢላ እታ መጽሓፍ ኣብዚ ዓዲ እንግሊዝ ጥራይ ተሸይጣ ኣላ፣ ኣብ ካልኦት ሃገራት ገዲፍካ ማለት እዩ። ስለምንታይ እንታ መጽሓፍ ሰብ ፈትይዋ ተኢልካ፣ ሕጽር ዝበለ እዩ እቲ መግለጺ። ናይ 100 ዓመት ታሪኽ ካብ ኤርትራ ካብ ትፍጠር ክሳብ 2018 እዩ ዝገልጽ። ስለዚ እታ ካልኣይቲ ድሕሪኣ ክቕጽላ ዝበልኩዋ ግን ኣብ መስርሕ እያ ዘላ ማለት እዩ። ስለዚ ብሕጂ እያ ክቕጽላ፣ እታ ድሕሪኣ ትቕጽል መጽሓፍ እቲኣ ዕሙቕ ዝበለት ኣይኮነትን፣ ሓፈሻዊ ሓርፋፍ እያ እታ ናይ 100 ዓመት። እቲ ዕሙቕ ዝበለ መጽሓፍ ከኣ ኣብ ዝመጽእ ክጽሕፎ ዕድመን ጥዕናን ይሃበኒ ማለት እዩ። ጽቡቕ። ንምንታይ ከም ሕቶ እዚ ኣቕሪበያ፣ ምስዚ ዝበልካዮ ዘልዓልካዮ ማሕበራዊ ሚድያ ከም ዝበሃል ከም ንሪኦ ኩሉ ረፈረንስ የብሉ። መወከሲ ረፈረንስ ስለ ዘድልዩ። ስለዚ እሳ ኣገዳሲት እያ። ሕጂ ብዙሕ ሰብ ፈትዋ እዩ። ኣብ ሓደ ሃገር ጥራይ 5000፣ 4000 ክሽየጥ ብዙሕ ከምኡ መጽሓፍ ተሸጠ የለን። እዚ ግን ናተይ ጻዕሪ ጥራይ ኣይነበረን። ክርስዑ ዘይብሎም ሰባት ኣብ ዘለዉ፣ እታ መጽሓፍ ንኽትጸሓፍ ብዙሓት ሰባት እዮም ተደጋጊፎምኒ። ኣምባሳደር እስቲፋኖስ ሃብተማርያም፣ ሳልሕ ዓብደላ፣ ንስኻ ንባዕልኻ፣ ያፌት ዘርኡ፣ ዮሃና፣ እዚ ፕሪንቲ ጀማል። ጀማል፣ ከምኡ እቲ ኤዲተር ዳንኤል ኣባይ። ዳንኤል፣ ብዙሓት እዮም። ኣብቲ ሃብተስላሴ ንባዕሉ እቲ ምእራም ናይ ትግርኛ ናይ ብዙሓት ሰባት ዓቕሚ ኣለዋ እታ መጽሓፍ። ከምዚ ጽቡቕ ኣይኮነን ብስሌማን ጥራይ ክትረአ እታ መጽሓፍ፣ ከማን ኣይፈትዋን እየ ኣነ። ብዙሕ ሰብ እንዲ ዝግደሰላ እታ መጽሓፍ፣ ብዙሓት ወለዲ ንደቆም ገዝእዋ። ሕጂ ፍርያት ናይ ብዙሕ ሓይሊ ዝጠርነፈት እያ። ኣይ ሆፕ እዛ ካልኣይቲ ከኣ ምስ ብዙሓት ተሓባቢረ ቀሪባ ኣላ። ዕሙቕ ዝበለት እያ፣ ክሳብ 400 ገጽ ኣለዋ። ይሰርሓላ ኣለኹ። ብዝለዓለ ደረጃ ኣብ ታሪኽ ዝተሓበረኒ ዘሎ ከኣ ሓይለኣብ ተስፋ እዩ። በዚ ኣጋጣሚ እውን ከመስግኖ እደሊ ማለት እዩ። ሓይለኣብ ማንጁስ ማለት እዩ። ሓይለኣብ ማንጁስ፣ እወ። ጽቡቕ። እዚኣ ነብሳ ዝኸኣለት ቃለ መሕተት እውን ከተድልየና እያ፣ ከዘኻኽረካ እየ። እስኪ ናብቲ ኣርእስቲ ቀንዲ ቀሪበዮ ዘሎ ሕቶታት ናብኡ ክኣቱ፣ ግን ምስኡ ምትእስሳር ድማ ኣብቲ ኣገልግሎት ቆንስላዊ ጉዳያት ትገብርዎ ቀጻሊ ምሳኻ ቃለ መሕተት ንገብሮ ኢና፣ ምርኩስ ጌርና ዝያዳ ሓበሬታ ሰብ ንኽረክብ ተባሂሉ እዩ። ኣብ ዝሓለፈ እዋን ከም ሰነ፣ ሓምለ፣ ነሓሰ፣ መስከረም ብዙሓት ኤርትራውያን ኣብዚ መጺኦም ኣገልግሎት ተዋሂቦም ንዓዲ ከይዶም በጺሖም። እንታይ ትዕዝብትኻ፣ እንታይ ፊድባክ ኣለካ? እዋ፣ ሕጂ ሎማዓንቲ ታርጌትና ናብ ካልእ ነገር ስለ ዝኾነ ኣብዚ ዕሙቕ ዝበለ መብርሂ ክህብ ኣይክእልን። ካልእ መዓልቲ ዝያዳ ክነብርሆ ኢና። ብሓፈሽኡ ግን ብዘይ ምግናን ኣብቲ ዝሓለፈ ኢንተርቪው እውን ኣተንቢሀዮ ነይረ። ሎሚ ዓመት ካብቲ ኣነ ኣብ ኣውሮጳ ዝመጽእ ወይ ካብ ዓዲ እንግሊዝ ካብ ዝመጽእ 14 ዓመት ርእየዮ ዘይፈልጥ ጻዕቂ ናይ መገሻ እየ ርእየ። ናይ ኤርትራውያን፣ ብፍላይ ካብ መንእሰያት ማለት እዩ። ኣዝዩ ብዙሕ ህዝቢ እዩ ንኤርትራ ተጓዒዙ ማለት እዩ። እንታይ እቲ ኩነታት ትንታነታት ከድልዮ እዩ፣ ካልእ መዓልቲ ክንዛረበሉ ንኽእል። ብሓፈሽኡ ፈታዊ ዓዱን ፈታዊ ስድርኡን ምዃኑ የንጸባርቕ። ብኤምባሲ ኤርትራ ይኹን፣ ብኤርፖርት ኣስመራ ይኹን፣ ብክፍሊ ኢሚግሬሽን ይኹን፣ ብገለመለ ዝመጸ ዝኾነ ነገር ጸገም የለን። ኩሉ ኤርትራዊ ዓዱ በጺሑ ተሓጒሱ ተመሊሱ፣ ዝኾነ ፍሉይ ጸገም ኣይረኣናን። ምስዚ ኩሉ ብዝሒ ማለት እዩ። ኣባና ጥራይ ዘይኮነስ ንዕልል እንዲና ሙሉእ ኣውሮጳ፣ ኣብ ሙሉእ ኣውሮጳ ማለት እዩ። ስለዚ ጽቡቕ ጉዕዞ እዩ ነይሩ፣ ጽቡቕ ናይ ምሕጓዝ፣ ጽቡቕ ምስ ቤተሰብ ርክብ፣ ጽቡቕ ምስ ሃገርካ ምብጻሕን ገለን እዩ ነይሩ። ዕዉት እዩ ነይሩ እቲ ጉዳይ ማለት እዩ። ጽቡቕ። ማርከስ፣ ናብቲ ቀንዲ ሕቶታተይ ክኣቱ እንድየ። እዚ ምርኩስ ብምግባር ነቲ ሕቶታት ቀጻሊ እቲ ቃለ መሕተት ምሳኻ ንገብሮ፣ ምስ ኣገልግሎት ቆንስላዊ ጉዳያት፣ ምስ ኢሚግሬሽን ኣተኣሳሲረ። ስለዚ ኮመንትስ ናይ ህዝቢ እውን ኣኪበ መጽየ ቀሪበ ዘለኹ። ምናልባሽ ኣብቲ ቀንዲ ኣርእስተይ ንክፍሊ ኢሚግሬሽን ኣገልግሎት ብፍላይ ንሕግታት ዜግነት ኤርትራ፣ ንዝርዝራት ናይቲ ኣዋጅ ናይ 21/1992 ዝወፀ ዓመተ ምህረት ምርኩስ ምግባር፣ ግን ብዝያዳ መኒ ምስ ሃገርን ሃገራውነት እዩ ክኸውን ኣብኡ ኣተኲርና ፎሎ ኣፕ ኮሽንስ እውን ክህልወኒ እዩ። ወረቐት መንነት ምስ ልዕላውነት ዝተኣሳሰር እዩ እሞኒ ልዕላውነት ኤርትራ እንታይ ዘማልእ እዩ? እንታይ ማለት እዩ ኸ ልዕላውነት? ከምኡ እውን ሃገርን ሃገራውነትን? ኣነሲ ሱሌማን ሓሰን ተባሂሉ ወረቐት መንነት ኤርትራ ክወሃብ እንከለኹሲ እቶም ኣብ ናቕፋ ዝወደቑ እዮም ኣውሂቦምኒ። ኣብ ናደው ወይ ከዓ እቶም ኣብ ሶድሓ ዒላ ዝወደቑ ወይ እቶም ኣብ ኣዳል ዝወደቑ ወይ እቶም ኣብ ወኪ ዛግር ዝወደቑ ወይ እቶም ኣብ ዒላ በርዒድ ዝወደቑ ወይ እቶም ኣብ ሰገነይቲ ዝወደቑ ጀጋኑ ምእንቲ ኤርትራ ንሶም እዮም ንዓይ ክብሪ ሂቦም ወረቐት መንነት ኤርትራ ከም ዝሕዝ ገይሮምኒ። ሕጂ ወረቐት መንነት ኤርትራ ምስ ልዕላውነት እንታይ ምትእስሳር ኣለዎ ዝብል ሕቶ እንዲኻ ሓቲትካኒ። ልዕላውነት እንታይ ማለት እዩ? ነፍሲ ወከፍ ኤርትራዊ ክፈልጦ ዘለዎ ልዕላውነት ክበሃል ከሎ ብዙሕ ሰብ ዶባት ጥራይ ገይሩ እዩ ዝርድኦ፣ ወይ ከዓ እቲ ሃገር ዶባትን ገለ እዩ ዝርድኦ። ልዕላውነት ናይ ሓደ ሃገር ሓደ ህዝባ እዩ። ልዕላውነት ኣየኽበርካን ኢልካ ንሓደ ሃገር ክትኸሶ ከለኻ ወይ ከዓ ንሓደ ሃገር ክትንእዶ ከለኻ ብመሰረቱ ዝኾነት ሃገር ነቲ ሓንቲ ሃገር ህዝባ ክኽብር ኣለዎ። ህዝቢ እቲ ዝለዓለ ልዕላውነት። እቲ ካልኣይ ባሕራ እዩ። ባሕሪ ኣለዋ እንድሕር ኮይኑ፣ ባሕሪ እንድሕር ዘይብላ ኮይኑ ከም ኢትዮጵያ ከዓ ባሕሪ የብላን ማለት እዩ። ባሕሪ ዘለዋ ከዓ ባሕራ። ካልእ ሰማያታ፣ ንባዕሉ እቲ ሰማያታ ብምልኡ ብዘይ ፍቓድ ናይቲ ሃገር ዝኾነ በረራ ኣብቲ ሰማይ እውን ክትገብር ኣይትኽእልን እዩ። ሕጋጋታን ወግዓውያን ሰነዳታን ከዓ ልዕላውነት እዩ። እንታይ ማለት እዩ? ሕጂ ሓንቲ ሃገር ምሳኻ ዲፕሎማሲ እንድሕር ገይራ ንፓስፖርት ኤርትራ ተካሻምሾ እንድሕር ኣላ ምሳኻ ክትቅፅል ኣይትኽእልን ኢኻ። ዲፕሎማሲ እውን ትበትኽ ማለት እዩ። ከምኡ ዝበሃል ነገር የለን። ድሕር ምስ ጣልያን ዲፕሎማሳዊ ዝምድና ጌርና ናይ ጣልያን ፓስፖርቲ ናይ ጣልያን መንነት ክነኽብር ኣለና። ሓደ ፓስፖርት ናይ ጣልያን ሒዙ ዝመጸ ክነኽብሮ ኣለና። ናይ መገሻ ሰነዳቱ ኣኽቢርና፣ ዝኾነ እቲ ዝግበር ፕሮቶኮል ክንሕሉ ኣለና። ንሶም እውን ነቲ ፓስፖርት ኤርትራ ማለት እዩ። ስለዚ እቲ ራብዓይ ነጥቢ እንታይ? ወግዓዊ ሰነዳት ናይቲ ሃገር ምኽባር ማለት እዩ። እቲ ሓምሻይ መሪሕነት ናይቲ ሃገር፣ ፕረሲደንት ናይቲ ሃገር ወይ ፕራይም ሚኒስተር ናይቲ ሃገር ክተኽብር ክትኽእል ኣለካ። ልዕላውነት እዩ። እቲ ሃገርሲ እቲ መሪሕነቱ እንድሕር ዘይተኽብሮ ኾንካ፣ ነቲ መሪሕነቱ እንድሕር ትውንጅሎ ኾንካ፣ ልዕላውነት ትግህስ ኣለኻ ማለት እዩ። ኣብነት ሕጂ ፕረሲደንት ኢሳያስ ናይ ኤርትራ ትእምርቲ ወይ ከዓ ናይ ኤርትራ ፕረሲደንት እዩ። ሓንቲ ሃገር ምሳና ጽቡቕ ዝምድና ኣለኒ እናበለት ንፕረሲደንት ኢሳያስ እንድሕር ተካሻምሽ ኮይና፣ ልዕላውነትና ኣይተኽብርን እያ ዘላ። ስለዚ እንታይ ማለት እዩ? ልዕላውነት ማለት ህዝቢ፣ ባሕርኻ፣ ሰማያትካ፣ ሕጋጋትካን ወግዓውያን ሰነዳትካን መሪሕነትካን ዘኽብረልካ እዩ። እዚ እቲ ልዕላውነት ዝበሃል። ኤርትራ ከዓ እዚኦም ነጥብታት ዝሓቆፈት ሃገር እያ ማለት እዩ፣ ከም ኩሉ ሃገር ማለት እዩ። እዚ እቲ ልዕላውነት ዝበሃል። ኤርትራ ከም ሃገር ካብ መዓስ እዩ ምስ ኤርትራዊ ወረቐት መንነት ኣተኣሳሲርና ክንሪኦ ከለና? ኣብኣ እስኪ ቁሩብ ኣብርህ ኣብለለይ። እዋ፣ ሕጂ ኤርትራ ከም ሃገርን እዚ ወረቐት መንነትን ፍልልይ ኣለዎ። ኤርትራ ከም ሃገር፣ ከም ሃገር ኤርትራ ልዕላዊት ሃገር ዝኾነት ወይ ከዓ ከም ኩለን ሃገራት ሃገር ተባሂላ ክትጽዋዕ ዝኸኣለት ኣብ መግዛእቲ ጣልያን እዩ። ኣብ 1890 1 ጥሪ ረቡዕ መዓልቲ ጣልያን ኣወጁ ማለት እዩ። እዚ ዶባት ናይ ኤርትራ ካብዝን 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 ክልላት ካብ ሕጂ ንንዮ ኤርትራ ትበሃል ሃገር ኣላ። እዚ እቲ ውዕላት ኢሉ ጣልያን ኣወጁ። ካብቲ መዓልቲ እቲ፣ ካብቲ ጣልያን ዝኣወጆ ወይ ከዓ ብመሰረት ውዕላት ናይ መግዛእቲ ኤርትራ ከም ሃገር ኮይና። እዚ ከዓ ምናልባት ገሊኦም ከም ድኻም ይቆጽሩ ይኾኑ። ንሕና ሙሉእ ኣፍሪቃ ከምዚ እዩ። ሙሉእ ኣፍሪቃስ ከምዚ እዩ። ውዕላት እዩ። ውዕል፣ እንድሕር ውዕል ዘይትኽብር ኮንካ ሽፍታ ኢኻ ማለት እዩ። ብኻልእ ኣዘራርባ ኤርትራ ከም ሃገር ዶባታ ኣነጺሩ ኣብ 1890 1 ጥሪ ረቡዕ መዓልቲ ኣወጁ። እዚ ከዓ ብመሰረት ቻርተር ሕቡራት ሃገራት እዚ ውዕል እዚ ዝተኸበረ እዩ። ኣባና ጥራይ ኣይኮነን ዝተኸበረ፣ ናብ ዩጋንዳውያን ዝተኸበረ እዩ፣ ናብ ደቂ ኬንያ ዝተኸበረ እዩ፣ ናብ ደቂ ደቡብ ኣፍሪቃ ዝተኸበረ እዩ፣ ናብ ኩሉ ዓለም ዝተኸበረ እዩ። እዚ እቲ ውዕል ናይ መግዛእቲ ዝበሃል። ስለዚ ካብቲ እዋን እቲ ትሒዛ ኤርትራ ከም ሃገር ኮይና ማለት እዩ። እዚ እቲ ውዕል ዝበሃል። ምናልባት ሕጂ ኣብዚ እንታይ ዝመጽእ ዘረባ፣ ኣብ ብዙሓት ሰባት ኣነ ዝያዳ ነቲ ክንዳይ ዕድመይ ክምህር ኣይክእልን እየ። ኩሉ ሰብ ፈልጥ እዩ። እቲ ንእሽተይ ወለዶ ንኸይደናገር እየ እቲ ሓበሬታ ክሕልፎ። ሓደ እንዲና፣ ሓደ ቋንቋ እንዲና ንዛረብ፣ ቅድሚ ጣልያን እኮ ሓደ ነይርና፣ ገለ መለ ገለ ዝብል ዘረባ ኣሎ። እዚ ሕቶ እዚ እንድሕር ነቒሉ፣ ንምሉእ ኣፍሪቃ እዩ ዝምልከት፣ ንኤርትራ ጥራይ ኣይኮነን። ምስ መን ማለትካ ሕጂ? ምስ ኢትዮጵያ ማለትካ ድዩ? እወ። ሕጂ ብዙሕ ኣሎ መደናገሪ ዝኾነ ዘረባታት ኤርትራውያን ክፈልጥዎ ዝግብኦም ነገራት ኣሎ። ኤርትራ ምስ ኢትዮጵያ ክንፈልጥ ዘለና ኣብ ዝኾነ ታሪኽ ሓደ ኮይንና ኣይንፈልጥን ኢና። ፍጹም፣ ፍጹም ሓደ ኮይንና ኣይንፈልጥን ኢና። እቲ ቅድሚ ጣልያን ዝነበረ ኩነታት መረብ ምላሽ ዝበሃል ድሕር ርኢኻዮ፣ መረብ ምላሽ እንዳሰገርካ ዝግበር ዝነበረ ወራር ምስ ኢትዮጵያ ታሪኽና ወራር እዩ። እቶም ናይ ትግራይ መሳፍንቲ ዋላ ናይ ኣምሓራ መሳፍንቲ ናብ ኤርትራ እናመጹ ግብሪ ከኽፍሉ ምስ ገባሮ ዝግበር ዝነበረ ቃልሲ እዩ። ፍጹም እዚ መሬትና እዩ፣ ናብዚ ከባቢ ኣይትምጹ ዝብል፣ እቲኦም ከዓ ክዕምጹ ክመጹ፣ እዚ ታሪኽ ዘለና። እንተዘይኮነ ኤርትራ ዋላ ቅድሚ መግዛእቲ ጣልያን እንተኾነ ኣብ ሰለስተ ክፋላት እያ ነይራ። ውሽጣዊ ናታ ምምሕዳር ነይርዋ። እቲ ከበሳ ዝበሃል ብመሳፍንቲ ይመሓደር ነይሩ። እዚ ገማግም ቀይሕ ባሕሪ ብሱልጣናት፣ ብናይባት ይመሓደር ነይሩ። እዚ ምዕራባዊ ወገን ምስ ሱዳን ዘዳውብ ከዓ ብማህዳውያን ይመሓደር ነይሩ። እዚ ቅድሚ ጣልያን እየ ዝብለካ ዘለኹ። ቅድሚ 890 ማለት እዩ። ዋላ ቅድሚ ጣልያን ከይተረፈ ሓንቲ ኤርትራ ዋላ ኣይትንበር ደኣ እምበር ኣብ ውሽጢ ኤርትራ ናቱ ውሽጣዊ ምሕደራ ነይርዎ። ምስ ኢትዮጵያ ዝተጻመደ ኣይኮነን። ሕጂ ሰባት እንታይ እዮም ዝብሉ? ጣልያን መጽያ እያ ፈልያትና እምበር ቅድሚኡ ሲ ምስ ኢትዮጵያ ኢና ነይርና። ኖ፣ ምስ ኢትዮጵያ ተራኺብና ኣብ ታሪኽ ኣይንፈልጥን ኢና። ምስ ኢትዮጵያ ዘራኽበና ነበረ ወራራት እዩ። ናይ መሳፍንቲ ወራራት እዩ። መሳፍንቲ መጺኦም ንህዝቢ ኤርትራ ይቕጥቅጥዎ፣ ግብሪ ክፈል ይብልዎ። ኣብ ኣብዚ ያሬድ ክትፈልጦ ዘለካ፣ ህዝቢ ኤርትራ ጣልያን ናብ ኤርትራ ክትኣቱ ከላ ብሰላም ተቐቢልዋ። ምናልባት ናይ ደግያት ባህታ ሓጎስ ኣሎ ንእሽተይ ቅልስ እንተዘይኮነ ብሰላም እዩ ተቐቢልዋ። ንምንታይ ብሰላም ተቐቢልዋ? ብመሳፍንቲ ናይ ኢትዮጵያ ዝግበር ዝነበረ ወራር መሪርዎ ስለ ዝኾነ እዩ። ሓንቲ መዓልቲ ሓንቲ ኮይንና ኣይንፈልጥን ኢና ኣብ ታሪኽ። ስለዚ ኤርትራ ብሰለስተ ምምሕዳራት ተመቒላ ኣብ ውሽጣ ሓንቲ ሃገር ከይኮነት ትኸይድ ነይራ። ኣብ ታሪኽ እቲ ዝገርመካ ኣብ መንጎ እቶም መሳፍንቲ ናይ ኣብ ከበሳ ዝነበሩ ናይ በዓል ራእሲ ወልደሚካኤል፣ እቲ ቅድሚ ራእሲ ወልደሚካኤል ዝነበረ ናይ ድባርዋ ንግስነት ድሓር ንጸዓዘጋ ዝሰገረ፣ ኣብ መንጎኦምን ኣብ መንጎ እቶም ኣብ ምዕራባዊ ወገን ዝነበረ ናይባት፣ ኣብ መንጎ እቶም ማህዳውያን ክብል እየ፣ ማህዳውያን፣ እወ። ኣብ መንጎ እቶም ብገማግም ባሕሪ ናይ ቀይሕ ባሕሪ ዝነበሩ ናይ ሱልጣናት ኣብ ውሽጢ ህዝቢ ኤርትራ ኲናት ኣይነበረን። እዚአን ነንሕድሕደን ኣየገራጭዋን እየን ነይረን። ናይ ደገ ወራራት እዩ ነይሩ። ስለዚ ህዝቢ ኤርትራ ኣቐዲሙ እውን ስምረት ነይርዎ እዩ። ኣቐዲሙ ቅድሚ መግዛእቲ ጣልያን። ጣልያን መጺኡ ኸኣ ሓንቲ ሃገር ገይርዎ። ስለዚ እቲ ጣልያን መጺኣ ሓቢርና ኢና ነይርና ምስ ኢትዮጵያ፣ ቀዳማይ ነገር ኢትዮጵያ ትበሃል ኣብቲ እዋን ኣይነበረትን። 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 ኣብ 1941 ኣቢላ እያ እዛ ንፈልጣ ኢትዮጵያ ቆይማ። ያ፣ ስለዚ ሓደ ኣሎ ታሪኽ ያሬድ ክፍለጥ ዘለዎ ናብ መንእሰያት ምድንጋር ዝግበር ጽውጽዋይ ኣሎ። ንግስቲ ሳባ ብማይ በላ ክትሓልፍ ከላ ሓሪሳ ዶ ወሊዳ ኣብኡ ማይ በላ ኢላ ገለመለ። እዚ ሕጂ ቆልዓ ክድቅስ ከሎ መጻወቲ ክትጥቀመሉ ጽቡቕ እዩ። መደቀሲ ቆልዓ ክትጥቀመሉ። ምሽ ኣለካ ክንድቅስ ከለና ለማ በገበያ ድዮም ገለመለ ስድራና ዕልሉና ነይሮም። ንመደቀሲ ቆልዓ ክጥቀምሉ ጽቡቕ እዩ ኢትዮጵያውያን። ታሪኽ ግን ኣይኮነን። ወላ ሓንቲ ታሪኽ የብሉን። ማለት፣ ህዝቢ ኤርትራ ቅድሚ 3000 ዓመት ኢትዮጵያ ትበሃል ሃገር ነይራሲ፣ 3000 ዓመት ዋላ ኣሜሪካ ከማን ሃገር ኣይነበረትን። ስለዚ እንታይ እየ ድብል ዘለኹ፣ እዚ ኤርትራ ዝበሃል ልዑላውነት ንዓና ጥራይ ዝምልከት ኣይኮነን፣ ንምሉእ ኣፍሪቃ እዩ። እቲ ልዑላውነት ዝበሃል ሕግታት፣ ኣህጉራዊ ሕጊ ናይ መግዛእታዊ ውዕላትን ዶባትን እዩ። ስለዚ ኤርትራ ካብ 1891 ጥሪ ሃገር እያ፣ ልዑላዊት ሃገር እያ፣ ዓለም ዝፈልጣ፣ ጣልያን ዝፈልጣ እዩ። እዚ ዝኾነ ክሰግሮ ዘይብሉ እዩ። እንተ ደኣ ኣብ ካልእ ፋንታሲ ኣቲኻ ክትዛረብ ኮንካ፣ ሱዳናውያን መጺኦም እውን እንታይ እዮም ክብሉና መስለካ ያሬድ? ቢን ዓምርሲ ኣብ ሱዳን ኣለዉ። ቢን ዓምር ከኣ ኣብ ኤርትራ ኣለዉ። ሕዳርብ ኣብ ኤርትራ ኣለዉ፣ ሕዳርብ ከኣ ኣብ ሱዳን ኣለዉ። ስለዚ ሱዳናውያን እውን ነቲ ባርካስ ናትና እዮም ክብልዎ፣ ማለት ነቲ ጋሽ ባርካ። ከምኡ ዝበሃል ነገር የለን። ኩሉ ኣፍሪቃ ኣሕዋት እዩ፣ ብምዝማድ እንድሕር ኮንካ። መበቆል ትዛረብ ተለኻ፣ መበቆልን ሃገርን ፍልልይ ኣለዎ። ዩጋንዳውያን ምስ ደቂ ደቡብ ሱዳን ኣሕዋት እዮም። መበቆል ኣይኮንናን ንዛረብ ዘለና። መበቆል ደኣ እሞ ድሕር ከይድካ ከይድካ እኮ ኣብቲ ኣዳምን ሄዋንን ኢኻ ክትበጽሕ። ኣብ መበቆል ኣይኮንናን ንዛረብ ዘለና። ኣብ ልዕላውነትን ኣብ ሃገርን መግዛእታዊ ውዕላት ኢና ንዛረብ ዘለና። እዝን መበቆልን ክትተሓውሶ የብልካን። እዚ እቲ ክበርህ ዘለዎ። ጽቡቕ እዩ። ምናልባት እዚኣ ርእሲ እዚኣ ክንምለሳ ኢና ሓደ እዋን፣ ብሰፊሑ እውን ክንዛረበላ ደልየ ኣለኹ። ኣዝያ ኣገዳሲት ነጥቢ እያ። ብፍላይ እዛ ዘምጻእካያ ነጥቢ 1890 ኤርትራ ከም ሃገር፣ ኣብ 1940 ድማ ኢትዮጵያ እዛ ንፈልጣ ከም ሃገር። ስለዚ ኤርትራ ቅድሚ ኢትዮጵያ ከም ነበረት ጽቡቕቲ ነጥቢ እያ። እስኪ ምስቲ ናይ ዜግነት ኣብኣ ኣጽቂጠ ዝያዳ መታን ህዝቢ ክበርሃሉ ዝደሊ፣ ኣብ ዝማላእ ፎርም ኣብ ቆንስላዊ ጉዳያት ዜግነት ብትውልዲ ዝበሃል ቃል ኣሎ። እዋ። ከምኡ እውን ዜግነት ብመበቆል ዝበሃል ኣሎ። እዋ። እዚ ክልተ ኣምራት እዚ ብኸመይ ኢኻ ትገልጾ? ሕጂ፣ ኩሉ ሰብ ክፈልጦ ዘለዎ ናብታ ናይ ኤርትራ ዜግነት ወይ ከዓ ናብታ ናይ ኤርትራ ወረቐት መንነት እንዲና ክንኣቱ መወዳእታ። እዋ። ኤርትራ ከም ሃገር 1891 ጥሪ ከም ሃገር ብጣልያን እዚ ግዝኣት ኣብ ትሕተይ ዘሎ ኤርትራ ዝበሃል ሃገር እዩ ኢሉ ኣወጁ። ዜግነት ግን ሽዑ ኣይተኣወጀን። ዜግነት ኣብ 1933 እዩ ኣወጁ ማለት እዩ። ኣብ እስኪ ድገማ። 1933 እዩ ጣልያን ኣወጁ። ዜግነት። ዜግነት፣ ዜግነት። ነቶም ኤርትራውያን ሲ ኤርትራውያን፣ ነቲ መሬት ኤርትራ ኢልዎ። ነቶም ሰባት ግን ኤርትራውያን ኣይበሎምን ጸኒሑ ማለት እዩ። እቲ መሬት ሲ ካብዚ ክሳብ እዚ፣ ንኣብነት ሕጂ፣ ዶባት ናይ ኤርትራ ሲ፣ 1900፣ 1902፣ 1908 እዩ ተሓንጺጹ። ብራቮ። ያ፣ ማእኸላይ ቦታ፣ ምዕራባዊ ወገን፣ ምብራቓዊ ወገን፣ ኣብ መወዳእታ ኣብ 1908 ኣኽቲሙ ማለት እዩ። እታ ናይ መወዳእታ ውዕል ተገበረት ከኣ እዛ ናይ ሄግ እያ ማለት እዩ። እዚአን እየን። እዚአን እየን ውዕላት ናይ ዓለም ዝበሃላ እዚአን እየን። ካልእ ጽውጽዋይ እዩ። ቆልዓ ክድቅስ ከሎ መዘናግዒ ይጠቀሙሉ ማለት እዩ። ሕጋዊ ኣይኮነን፣ ኣብ ሕጊ ዝሰፈረ ኣይኮነን። እዚኣተን ግን ኣብ ሕጊ ኣለዋ። ናይ 1900 ኣሎ፣ ናይ 1902 ኣሎ፣ ናይ 1908 ኣሎ። ከምኡ ኸዓ ናይ 2002 ኣፕሪል ከዓ ኣብ ሄግ ዝተገበረ ውዕል ኣሎ። በቃ እዚ እቲ ሕጋዊ ዝኾነ ሰነድ ናይ ዶባት ማለት እዩ። ሕጂ ጣልያን እዚ ከባቢ እዚ ኤርትራ እዩ ክብል እንከሎ ብዛዕባ ዜግነት ግን ኣይወሰነን። እዚ ብዘሎ ህዝቢ ንዕኡ ዝምልከት ሕጋጋት ኣይውፃን። ሰምታይ ዓለም ብሕግታት ናይ ቀደም እያ ትኸይድ ዘላ። ኩሉ ብናይ ቀደም እዩ። ብሪትሽ እዚ ሕጂ ዘሎ ናይ ዓዲ እንግሊዝ ሲ ካብዚ ናብዚ ደቡብ ገለመለ ገለ ዝብል ሲ እቲ ናይ ቀደም ውዕላት እዩ ዘኸይድ። ብውዕላት ኢና ንኸይድ ዘለና። ዓለም ድሕሪ ውዕላት ዘይትቕበል ኮይንካ ሽፍታ ኢኻ ማለት እዩ። ስለዚ ናይ ዶብ ውዕላት ጣልያን ኣብ 1890 ክገብር እንከሎ፣ ብዛዕባ ዜግነት ግን ኣብ 1933 እያ። እንታይ እያ ትብል እታ ውዕል መስለካ? ክነግረካ ዝኾነ ሰብ ክፈልጣ ዘለዎ። ኩልኹም ኣብዛ መሬት ትቕመጡ፣ ኩልኹም ኣብዛ መሬት ትቕመጡ፣ በጀካ ብረት ዝዓጠቕኩም ናተይ ሓይልታት እዩ ዝብል። እቶም ወታደራት ጣልያን ገዲፍካ ማለት እዩ። እቶም ናይ ጣልያን ገዲፍካ። ዝኾነ ኣብዛ 1933 ኣብዛ መሬት ዝነብር ኤርትራዊ ዜጋ ብመበቆል እዩ ኢሉ ኣወጁ። እስኪ ድግማ። ኣብ እያ ትብል። ካብ ኣይኮነትን። ካብ ተኾይና ካብ ሽዑን ክሳብ ሕጅን ማለት እዩ። ኣብ 1933 ኣብ ኤርትራ ትነብሩ ዘለኹም ብመበቆል ኤርትራውያን ኢኹም ኣብዛ ሰዓት እዚኣ ትነብሩ ዘለኹም። ምስክር ወረቐትካ ዓዲ እዩ። ሕጂ እቶም ካብኦም ተወለድና ብትውልዲ ኢና ንበሃል። ኤርትራዊ ብመበቆል ሕጂ ኣሎ እንድሕር ኢልካኒ ክንደይ ክገብር ኣለዎ ዓመቱ መስለካ? 92 ዓመቱ። ብመበቆል። ብመበቆል። ሓደ ሰብኣይ ኣብዚ ምዝገባ ናይ ዜግነት ረኺበ ነይረ። ልክዕ ኣብ 1933 ዝነበሩ። እሞ ሕጂስ እንታይ ክትብለን ዘለኻ? ኣብዚ እዋን እዚ ብዜግነት ብመበቆል ዘለዎ ሰብ የለን ማለት እዩ? እወ፣ እንተለዉ ኣሪጎም እዮም። ንሕና ሕጂ እቲ ፎሩም ናይ ዜግነት ሕጂ እንታይ እዩ ዝብለካ? ዜግነት ብትውልዲ እዩ ዝብል። ምኽንያቱ እታ ኣዋጅ እንታይ እያ ትብል? ኣብ እያ ትብል። ካብ ኣይኮነትን ትብል። ኣብ 1933 ዘለኹም ኣብዛ መሬት ብመበቆል ኤርትራውያን ኢኹም። እቶም ካባኹም ዝውለዱ ኸዓ ብትውልዲ እዮም ማለት እዩ። ስለዚ 34 እንተመጺኻስ ብፍቓድ ኢኻ ትሓትት። ሕጂ ስኻ ዜግነት ናይ እንግሊዝ ዘለካስ ብፍቓድ ኢኻ ሓቀ ብምንባር ኢኻ ተዋሂቡካ። ብፍቓድ እዩ። 34 እንተመጺኻ ኣብ ኤርትራ ሽዑ ኣብ ዝነበርካ ነይርካ ብፍቓድ እያ። እቶም ኣብ 1933 ዝነበሩ ኣቦታት ዝወለዱና እቲ ዜግነትና ብትውልዲ እዩ። ብትውልዲ። ሕጂ ዜግነት ናተይ ናትካ ብትውልዲ እዩ። ብመበቆል ኣይኮነን። መበቆል እቶም ኣብ 1933 ዝነበሩ ኤርትራውያን ጥራሕ እዮም። እታ ሽዑ ተዋሃበቶም ከምዚ ሓውሲ ሶጆርኖ ገለ ዓይነት ትመስል ተዋሃበቶም ብጣልያን ወረቐት ሒዞም ቀሪቦም። ስለዚ ዜግነት ብትውልዲ ንመን እዩ ዝምልከት? ኦኬ፣ ዜግነት ብትውልዲ ደኣ ነቶም ሕጂ ብዚ እዋን እዚ ኩልና ዜግነት ብትውልዲ ነቶም ካብ ኤርትራዊ መበቆል ዝተወለድና ማለት እዩ። ዜግነት ብፍቓድ ከ እንታይ ማለት እዩ ሕጂ? ካብ 1934 ክሳብ ፈደረሽን፣ ክሳብ 1952 ዝነበሩ ኸዓ ዜግነት ብፍቓድ ይበሃል። Very interesting እዚ። ተረዲኻኒ? ተረዲኤካ፣ ተረዲኤካ። ድሕሪ 34 ዝኣተወ ሰብ፣ ድሕሪ 34፣ ካብ 33 ዝኣተወ ብመበቆል እዩ፣ ካብኡ ተወልደ ቆልዓ ብትውልዲ እዩ። ካብ 34 ዝኣተወ ግን ብሕጊ ናይቲ ናይ ጣልያን ማለት እዩ፣ ካብ 34 ክሳብ እዋን ፈደረሽን 52 ብፍቓድ እዩ። ጽቡቕ እያ እዚኣ። ብፍቓድ እዩ ዝወስድ። ካብኦም ዝተወልደ ቆልዓ ግን ብትውልዲ እዩ። እስኪ ሓደ ኤርትራዊ ዜጋ ወይ ኤርትራዊት ዜጋ ንሓደ ወጻእተኛ ሓዳር እንተ ደኣ ገይራ ወይ ገይሩ፣ እቲ መጸዋዕታ ወጻእተኛ ወይ እቲ ዜግነት ናይቲ ኤርትራ ክሕዝ ይኽእል ዶ? እንታይ ከማልእ ከለዎ? ሕጂ ንምንታይ ከምኡ ዝብለካ ዘለኹ? እዋ፣ ሕጂ እዚ መውስቦ ተረዲእካ። ኖ፣ ኖ፣ ተረዲእካ። ሕጂ እቲ ዜግነት ብመበቆል ኢልና፣ ዜግነት ብትውልዲ ኢልና፣ ዜግነት ብፍቓድ ኢልና። ዜግነት ብፍቓድ ማለት ብነባርነት እዩ። ከምዚ ኣብ ዓባይ ብሪጣንያ ተቐሚጥካ ትረኽቦ ማለት እዩ። ዜግነት ብፍቓድ ማለት እዩ። እዚ ትሓቶ ዘለኻ ሕጂ ዜግነት ብመውስቦ እዩ። ዜግነት ብመውስቦ እንታይ ይጥይቕ መስለካ? ንኣብነት ሓንቲ ኤርትራዊት ዜጋ ሓደ ወጻእተኛ እንድሕር ተመሪዓ፣ ወይ ከኣ ሓደ ወዲ ወጻእተኛ እንድሕር ተመሪዑ፣ ኤርትራዊ ዜግነት የፍቅድ እዩ ክወሃቦ። ከማልኦ ዝግብኦ ነጥቢ ሓደ፣ ድሕሪ መርዕኦም ከይወጸ እቲ ሰብ ዝሓትት ዘሎ 3 ዓመት ኣብ ኤርትራ ክቕመጥ ኣለዎ። ምስ ተመርዓኻ፣ እንድሕር ሕጂ ሓንቲ ሆላንዳዊት ተመሪዕኻ ንስኻ፣ እታ ሆላንዳዊትሲ ኣብ ውሽጢ ኤርትራ ከየቋረጸት 3 ዓመት ክትቕመጥ ኣለዋ። ሓንቲ ቋንቋ ናይ ኤርትራ ከኣ ክትኽእል ኣለዋ። ካብተን ትሽዓተ ብሄራት ሓንቲ ቋንቋ ናይ ኤርትራ ከኣ ክትኽእል ኣለዋ። ካብ ገበናዊ ጉዳያት ከኣ ነጻ ዝኾነት ክትኸውን ኣለዋ። እዚ ምስ ተማልእ ዜግነት ናይ ኤርትራ ክወሃባ ይኽእል እዩ። ኣብ ደገ ኾንካ ግን፣ ኣነ ሕጂ ብደገ ኮይነ ሓንቲ ጓል ኣየርላንድ ተመሪዐ ኤርትራዊት ጓል ኣየርላንድ፣ ኣነ ኤርትራዊ ኣይወሃባን፣ ፍጹም ኣይወሃባን እዩ። ስለዚ ዜግነት ብመውስቦ ክወሃብ እንተኾይኑ፣ ኣብ ውሽጢ ኤርትራ ድሕሪ መርዓ 3 ዓመት ዝተቐመጡ፣ ሓደ ቋንቋ ናይ ኤርትራ ዝኽእል፣ ካብ ገበናት ከኣ ነጻ ዝኾነ ክኸውን ኣለዎ። እዚ እቲ ሕጊ ናይ ኢሚግሬሽን። እዚ ሓቲትካ ዘሎ ሕቶታት ህዝቢ ሓተኩም ዶ ብቐጻሊ? ብቐጻሊ፣ ቀጻሊ፣ ቀጻሊ። ኣብዚ ኾንካ ሓደ ወጻእተኛ ተመሪዕኻ ግን ዜግነት ክትወሃብ ኣይትኽእልን ኢኻ። ኣብቲ ኮሚኒኬሽንስ ከተረድኦም ከለኹም ንምንታይ ብፍላጥ እንድየ ዘምጽእ ዘሎ እዚ ኩሉ ሕቶታት እዚ? እዚ ሕቶታት እዚ ኣብቲ መረዳእታ ግዜ ወሲዱ ሰብ ብብዙሕ ኣንግል ስለ ዝኾነ ታችሚታት ከምዚ ዓይነት ቃለ መሕተት እውን ቅድሚ ሕጂ ብዙሕ ብዝርዝር ኣይተገብረን። ኣብቲ ሕቶ መስን ኣብዚ ኣገልግሎት ከለኹም ነዚ ከም ዝኣመሰለ ብኸመይ መረዳእታ ርድኦ እቲ ሰብ እንታይ ኣይ፣ ንኣብነት ኣይትረዳእ። እዚ ኣዋጃት እዚ። እዋ፣ ሕጂ እቲ ኣዋጃት እንታይ ይመስለካ? ኩሉ ሰብ ንኣዋጅ ብረቂቕ፣ እዚ ኣዋጅ እዚ ኣብ ዕለት 21 1992 ኣዋጅ ናይ ዜግነት ኣብ ጋዜጣ ኤርትራ ተዘርጊሑ እኳ። ግን ብዙሕ ሰብ ኣይፈልጦን እዩ። ኤግዛክትሊ። ኣይፈልጦን እዩ። ተዘርጊሑ ቁሉዕ፣ ኩሉ ሰብ ዘንበቦ ኸኣ እዩ ዝዛረበሉ ዘሎ። ያ፣ ሰብ ግን ኣይርድኦን ማለት፣ ተረዲኻኒ? ሕጂ ኣብቲ ዜግነት ኣነ ፈላሊ ይኮንኩን ዘሎ። ኩልና ዜግነት ብመውስቦ፣ ዜግነት ብነባርነት ወይ ብፍቓድ፣ ዜግነት ብመበቆል፣ ዜግነት ብትውልዲ፣ ኩልኻ መወዳእታ ኤርትራዊ ኢኻ። ሓደ መሰል እዩ ዘለካ። ስታትስ ዝበሃል ነገር ግን ኣሎ። ንኣብነት ኣብ እንግሊዝ፣ እንግሊዛውያን ዜግነት ክወስዱ ከለዉ፣ እቲ ስታትስ ናቶም እንግሊዛውያን መበቆል እዮም። ንስኻ ክትወስድ ከለኻ ብፍቓድ ምዃንካ ክትርዳእ ኣለካ። ንሕና እውን ከምኡ ኢና። ስለዚ ስታትስ ኣለዎ። ኣብዚ ዓዲ ሕጂ፣ ኣዝያ ኣገዳሲት ያ፣ ኣብዚ ዓዲ ሕጂ እንድሕር ሓንቲ ጓል ተመርዒኻያ፣ ኣብዚ ዓዲ ዜግነት ክትወስድ እንድሕር ኮይና ሕጋጋት ኣለዎም። ልክዕ ናትና እዩ ዝመስል። ኣብ ባንግላዴሽ ዘላ ተመርዕያ ተኢልካዮም ግን ቀጥታ ዜግነት ኣይህብዋን እዮም። ቋንቋ ናይ እንግሊዝ ክትኽእል ኣለዋ፣ ኣብዚ ዓዲ እውን ክትቕመጥ ክትኽእል ኣለዋ እዩ ዝብል። ስለዚ እዚ ሕግታት እዚ ክወፅእ ከሎ ሲ፣ መብዛሕትኡ ናይ ጣልያን ሕግታት እዩ። ድሓር ከኣ ኢሚግሬሽን ደርቅቆ ነገራት ኣሎ። ኢንተርናሽናል እዩ። ኣብ ኩሉ ሃገራት ዘሎ እዩ። ጽብቕቲ መብርሂ ሂብካን ዘለኻ። እስኪ ተመሳሳሊት ሕቶ እንዲኻ ኣቕርበልካ፣ ግን ካልእ ኣንግል እንታይ እየ ዝብለካ ዘለኹ፣ እንታይ ክሓትት ደልየ ዘለኹ፣ ዜግነት ብጥቡነት፣ እዚ ኣዳፕሽንስ እንታይ ማለት እዩ? እቲ ዜግነት ብጥቡነት ዝወሃብ ዜግነት ብትውልዲ ድዩ ዜግነት ብፍቓድ? ኦኬ፣ ሕጂ ሓደ ኩልና ክንረዳእ ዘለና እንታይ ነንጽር መስለካ? ዜግነት ብመበቆል እቶም ኣብ ግዜ ጣልያን ሓንሳእ ክመጸካ እዩ ብጥቡነት። ኣዋጅ ዝኣወጀ ኣብ 1933 ኦንሊ ኣብ ዝነበሩ ኤርትራውያን እዮም። ካብኦም ተወለድና ዜግነት ብትውልዲ ንበሃል ማለት እዩ። ድሕሪ 1934 ክሳብ 1952 ካልኣይቲ ከኣ ኣላ። ካብ 53 ክሳብ 74 ዝነበሩ ኣብ ኤርትራ ዝኣተዉ ኩሎም ብፍቓድ እዮም ዝሓቱ። ካብኦም ተወልዱ ግን ብትውልዲ ማለት እዩ። ብመውስቦ ከኣ ብመርዓ ምዃኑ ኣብሪህናዮ ኣለና። እዚ ዜግነት ብጥቡነት ግን እንታይ እዩ? ካብ መን ከም ተወልደ ዘይፍለጥ፣ ኣቦኡን ኣዲኡን ዘይፍለጥ፣ ብሓንቲ ኤርትራዊት ዜጋ ወይ ብሓደ ኤርትራዊ ዜጋ ዝዓበየ ማለት እዩ። እዚ ሕጂ ቀጥታ ብትውልዲ ኢኻ ትብሎ። ብፍቓድ ኣይትብሎን ኢኻ። ንምንታይ ኢኻ ከምኡ ትብሎ? መን ከም ዝወለዶ ኣይትፈልጥን ኢኻ። ሕጂ ኣሎ ክትዕ፣ ብሄሩ ኣበዩ፣ ዘብኡ። ሕጂ እንታይ ድብል ኣብቲ ሕጊ መስለካ? እቲ ብጥቡነት ዝዓቢ ኣብታ፣ ንኣብነት ሓደ ቆልዓ ተደርብዩ እንድሕር ተረኺቡካ፣ ዓዱ ኣብታ ተደርብዩ ዝጸንሐካ እዩ ዓዱ። ተረዲእካ ኣለኻ? ኢንትረስቲንግ። ንኣብነት ሲ ኣብ ዓፋር ድሕር ተደርብዩ እቲ ቆልዓ ወዲ ዓፋር እዩ። በቃ ከምኡ እዩ እቲ ሕጊ ድብል። ከም ወዲ ዓፋር እዩ ዝምዝገብ። እቲ ተደርብዩሉ ዝጸንሐ ከባቢ ብሄሩ ኸውን ማለት እዩ። ከም ብሄሩ ምዝገብ። እቲ ዝረኸቦ ሰብ ወይ ዘዕብዮ ሰብ ከኣ ከም ኣቦኡ ኮይኑ ዕብዮ። እዚ ሰብ እዚ ኤርትራዊ ብትውልዲ እዩ። ምናልባት ወዲ ጋና መጺኣ ሓሪሳ ደርብያቶ ክትኸውን ትኽእል እያ፣ ገለ ኢልካ ፋንታስያ ክተምጽእ ትኽእል ኢኻ። ዝግደፎ። እዚ ቆልዓ እዚ ግን ኣብ ውሽጢ ኤርትራ ተደርብዩ ተጸኒሑ ተረኺቡ፣ ደሓር ብጡብነት ዓቢ ኣሎ። እዚ ኤርትራ ብትውልዲ እዩ እዚ ብጡብነት። ቀጥታ ኤርትራዊ ከምኡ እዩ ዝብል እቲ ኣስተያየት። እቲ ብሄሩ፣ ቋንቋኡ፣ ከባቢኡ፣ ዓዱ ከዓ በቲ ዝተረኸበሉ ይውሰን ማለት እዩ። ተረዲእካ። እዚ እቲ ናይ ኣዋጅ ናይ ዜግነት። ስሌማን፣ እዋ። ንተኸታተልትና እዋ። እዚ ቁሩብ ዕሙቕ ዝበለ ረቂቕ ስለ ዝኾነ እስኪ መታን ንጹር ክኸውን ተኸታተልትና እውን ብግቡእ መታን ክርድኦ። እዋ። ዜግነት ብመበቆል፣ ዜግነት ብትውልዲ፣ ዜግነት ብፍቓድ፣ ዜግነት ብመውስቦ፣ ዜግነት ብጡብነት እስኪ ብሓጺር ኣብርሃ። ኦኬ። ኣብአን እንተን ጸገማት ሕጂ ዜግነት ብመበቆል ዝበሃል ኣነጺረ እየ። እዋ። ኣብ 1933 ኣብ ኤርትራ ዝነበሩ ዜጋታት ጥራይ እዮም። በቃ፣ 1933። ካብ ኣይኮነትን። ኣብታ እዋን፣ ኣብታ ተኣወጀትላ እዋን ዝነበሩ እዮም። ዜግነት ብትውልዲ ዝበሃል ከኣ ካብዞም ኣብ 1933 ዝነበሩ ኣቦታት ዝተወለድና ዜግነት ብትውልዲ ንበሃል ማለት እዩ። ዜግነት ብፍቓድ ከኣ ድሕሪ 1933 ዝመጹ ግዒዞም ካብ ተፈላለዩ፣ ካብ ኢትዮጵያ ክመጹ ይኽእሉ እዮም፣ ካብ ሶማል ክመጹ ይኽእሉ እዮም። ካብ ሶማል እውን ዝመጹ ኣለዉ። ኣብዚ ኣኽርያ ሕጂ ሪጋ ሶማል ዝበሃል ኣሎ። ካብ 1933 ዝመጸ ኣብ ኤርትራ ዜግነት ብፍቓድ እዩ እቲ ናቱ ስታቱስ ማለት እዩ። ኤርትራዊ ኣይኮነን ኣይኮናን፣ ስታቱስ ናቱ ከምኡ እዩ። ካብ 1934 ክሳብ 52 ማለት እዩ። ናይዚኦም ኣወሃህባ ቀልል ዝበለ እዩ። ቀልጢፍካ ኢኻ ዜግነት ትቦም። እቲ ሓደገኛ ምስትብሃል ዘድልዮ ካብ 1952 ክሳብ 74 ዝነበረት ፍቓድ ጥንቃቐ ተድልያ። ንምንታይ? ንምንታይ? ሃይለ ስላሰን ደርግን ኮነ ኢሉ ምግዓዝ ናይ ሰብ ገብር ነይሩ። ንናይ ኤርትራ ዜግነት ንምብካል። ጥንቃቐ ድልዮ። ቀልጢፍካ እቲ ዜግነት ኣይትህብን ኢኻ ማለት። ካብ 1953 53፣ ኦኬ። ክሳብ 1974 ኣብ ኤርትራ ኣቲና ዜጋታት ኢና ዝብሉ ግን ብናይ ኣዘራርባ ናይ ገጠራት ዓዲ ደቂ ኣርብዓ ዝበሃሉ ኣብዚ ጥንቃቐ ድልዮ። ስለዚ ካብ 1954 እቲ ናይ እንግሊዝ ምምሕዳር ኣብቲ ምስግጋር ከሎ እዋ። እስካብ 1974 ዝተገብረ ረቂቕ ስራሕ ኣሎ ማለት እዩ። እዋ፣ እዋ። ኮነ ኢልካ ንኤርትራዊ ዜግነት ንምጥፋእ ሰፈራ፣ ከምዚ ናይ እስራኤል ናይ ኣይሁድ ገለ ዝግበር፣ እዋ። ከምኡ ስለ ዘሎ እቲ ኢሚግሬሽን ብጥንቃቐ እዩ ዝሪኦ። ተረዲኤካ። ዝኾነ ሰብ ሓቲቱ ዜግነት፣ ኩሉ ኩነታት ኣጺሩ እዩ ዜግነት ዝሓትት። ኤርትራ ሲ ዜግነታዊ ሃገር ድያ ናይ መንነት ሃገር ድያ ድብል ኣሎ። ከምኡ ዝብል ክትዕ ጸኒሑ እንድዩ። እዋ፣ ክትዕ ጸኒሑ። ሕጂ ኤርትራ ዜግነታዊት ሃገር እንድያ። እዋ። ንምንታይ እያ ከምኡ ትኸውን? ዝተፈላለየ መንነት ዘለዎ ሕብረተሰብ ጠርኒፋ ትኸይድ እያ። እዋ። ጠርኒፋ ትኸይድ እያ። ድሕር ኣብኡ ኣቲና ዲፕሊ ክንፈላለ ኮይንና ክንነብር ኣይንኽእልና ብሓባር። ንምንታይ ኤርትራ ንባዕላ ኣብቲ ጥንታዊ ታሪኽ እንድሕር መጺኻ ካብ ሓማውያን፣ ካብ ሰማውያን፣ ኒሎቲክ ዝበሃሉ እዞም ኩናማን ባዛን ማለት እዩ። እዞም ሴማውያን ዝበሃሉ ትግረን ትግርኛን፣ ሓማውያን ዝበሃሉ በዓል ሳሆ ገለገለ መጻ ኣሎ። እዚ ከምዚ ካብ ነዊሕ እስታይ መጺኡ፣ ነዊሕ እስታይ ምትእስሳር ዘሎ ካልእ መዓልቲ ክንዛረበሉ ንኽእል ኢና። እዚ ብምሉኡ ተኣኪቡ መጺኡ ዓፋር፣ እዚ ትሽዓተ ብሄራት ብትፈላለየ ኣገባብ፣ ገሊኡ ካብ ገማግም ባሕሪ ዝመጸ፣ ባሕሪ ሰጊሩ ዝመጸ፣ ገሊኡ ካብ ደቡብ ኣፍሪቃ ዝመጸ፣ ካብ ትፈላለየ ተኣኻኸበ ህዝቢ እዩ። ሓደ መንነት ዘለዎ ህዝቢ ይኮነ። እዚ ህዝቢ እዚ ግን ሓደ ህዝቢ ኮይኑ ሓደ ታሪኽ ኣጥርዩ ይነብር ኣሎ። ስለዚ ናይ ዜግነት ሃገር እያ እዛ ሃገር እዚኣ። ናይ ዜግነት ሃገር እያ። ናይ ዜግነት ሃገር ኮይና ብሓባር ትነብር ህዝቢ እያ። ነንበይኑ ዓይነት ቋንቋ፣ ነንበይኑ ዓይነት ባህሊ ዘለዎ፣ ግን ከኣ ኣብ ሓንቲ ልዕላዊት ሃገር ትነብር እያ። ስለዚ እቲ ዜግነት ልክዕ ከም እንታይ ጌርካ ተረድኣዮ? እቲ ዜግነት ልክዕ ከምቲ ዶብ። ዶብ መን ይወሲኑልና ድሕሪ ኢልካ፣ ጣልያን ይወሲኑልና። ስለዚ ጣልያን ብ1890 ኣብዚ ዶብ እዚ ናይ ኤርትራ እዩ ኢሉ ተዛሪቡ። ኣብ 1933 ከኣ እዚ ዝነብር ዘሎ ህዝቢ ኤርትራዊ ዜጋ እዩ ኢሉ። ሕጂ እቶም ጸለእቲ ዝዛረብዎ እንታይ እዩ? እዚ ካብዚ መጺኡ ኣሕዋት ኢና ገለ ኩሉ ካብ ሕዳርብ ምስ ሕዳርብ ናይ ኤርትራ ኣሕዋት እዮም። ቢን ዓምር ኣብ ኤርትራ ዘለዉ ሱዳን ኣሕዋት እዮም። ተጋሩ ኣብ ዓዲግራት ዘለዉ ምስቶም ኣብቲ ዶብ ዘለዉ ኣሕዋት እዮም። ብዛዕባ መበቆል ኣይኮናን ንዛረብ ዘለና፣ ብዛዕባ ልዑላውነት፣ ብዛዕባ ሃገር ኢና ንዛረብ ዘለና። ብፍላይ እቶም ልኢቃን ወይ ከዓ እቶም ፈሊጥና ኢና ኢሎም ዝዛረቡ ምሁራት እኮ ዓሚቖም ይፈልጥዎ እዮም። ንፍልልይ እዮም ዝጥቀምሉ። ንምድንጋር ተባሂሉ። ንምድንጋር እዮም ዝጥቀምሉ። እምበር ሓደ ወዲ ሕዳርብሲ ኣብ ከሰላ ዝቕመጥሲ ኣብ ኣቑርደት ዘሎ ሓዉ ሓወይ ተኢሉኒ፣ ወሓውካ ግን ንስኻ ሱዳናዊ ኢኻ፣ እቲ ብኣቑርደት ዘሎ ኸዓ ኤርትራዊ እዩ። እዚ ሲምፕል ነገር እዩ። ኣብ ዓለም ምሉእ ዘሎ እዩ፣ ኣባና ጥራይ ዘሎ ኣይኮነን። ከምዚ ስዊዘርላንድ፣ ኣብ ጣልያን፣ ኣብ ጀርመን፣ ኣብ ሆላንድ፣ ኣብ ኩሉ ዘሎ እዩ። ቤልጅየም፣ ኣብ ሉክሰምበርግ በቃ ንኤርትራ ንምጥቃዕ ዝግበር ዘሎ እንተዘይኮነ ኣብ ዓለም ምሉእ ዘሎ ነገር እዩ። ንሕና ንዛረብ ዘለና ልዑላውነት ሃገር ኢና ንዛረብ። ሃገር ከዓ ምዕቡል እዩ፣ ዘመናዊ እዩ። እምበር እዚ ብምሉእ ሕጂ ቀደም እዞም ዓዲ ናይ ሮማውያን ወራር ክግበር ከሎ ኣየርላንድን እዚ ሕጂ ዘሎናዮ መሬት ናይ ለንደን ሲ ሓደ እዩ ነይሩ። ብሓደ ንጉስ እዩ ዝመሓደር ነይሩ። ሕጂ ግን ከምኡ ኣይኮነን ዘሎ። ከምኡ ኣይኮነን ዘሎ። ታሪኽ ናይ ፈረንሳ እንድሕር ርኢኻ፣ ታሪኽ ናይ ደቂ ኔዘርላንድ፣ ታሪኽ ናይ ቤልጅዩም፣ ታሪኽ ናይ ጀርመናውያን እንድሕር ርኢኻ ሲ እቲ ዘመናዊ ነገርን እቲ ናይ መወዳእታን ኢኻ ትሕዝ። እንተዘይኮነ ንድሕሪት ተመሊስካስ ከም ጽውጽዋይ ካብዚ ሒዝካ ገለ ኢልካ ትዝረብ፣ እዚ ሽውሃትካ ንምርጋእ ዝመጽእ እዩ። ዜግነት እንታይ ማለት እዩ? ሕጂ ኣነስ ኤርትራዊ እየ ኢልካ ክትኾርዕ ከለኻ ወይ ኤርትራዊ ዜግነት ተሰሚዑካ ናብ ኤምባሲ ኤርትራ ክትመጽእ ከለኻ፣ ሓሙሽተ ነገራት ኣለዋ ናይ ዜግነት። ሓደ ስነ ኣእምራዊ ኣቃውማ እዩ። ምኽንያት ናይ ዜግነት ኣተሓሳስባ ረቂቕ እዩ፣ ኣብ ሓንጎልካ እዩ። ሓደ ሰብ እኳ ያሬድ ምሳኻ ዝዓበየ፣ ምሳኻ ተወልደ፣ ኣነ ኤርትራዊ ኣይኮነን ክብለካ ክእል እኳ እዩ። ነጻ እኳ እዩ። ኣዋጅ ናይ ኤርትራ እንታይ እዩ ዝብል? ኤርትራዊ ዜጋ ወይ ካብ ክልተ ኣቦን ኣደን ዝተወልደ ወይ በቦ ወይ በደ ሙሉእ ኤርትራዊ ዜጋ እዩ ይብል። ሕጂ ገሊኦም እንታይ ይብሉ? ኣነ ኣቦይ ትግራዋይ እዩ፣ ኤርትራዊ ዜግነት ኣይደልን ኢሉ ይኸይድ። ኣይትኸልኦን ኢኻ። ዝኸዱ ኣለዉ፣ ብዙሓት ዝኸዱ ኣለዉ ከምኡ። ገሊኦም ነቲ ሕግታት ናይ ኤርትራ ኣገልግሎት ክገብሩ ስለ ዘይደለዩ ገለ ክትብል ትኽእል ኢኻ፣ ግን እቲ መሰል እየ ዝብለካ ዘለኹ። ስለዚ ዜግነት እንታይ እዩ? ሓደ ስነ ኣእምራዊ ኣቃውማ እዩ። እቲ ቀንዲ እምነት። ኤርትራዊ እየ ክትብል ከለኻ ሲ ኤርትራዊ ኢልካስ ክትኣምን ክትኽእል ኣለካ ማለት እዩ። እቲ ካልኣይ መበቆል ዓዲ ክህልወካ ኣለዎ። ኤርትራዊ ዜጋ ክትብል ከለኻ ሲ ዓዲ ዘይብሉ ክህሉ ይክእልን እዩ። ወይ እምባድሮ ዓድኻ ክኸውን ኣለዎ፣ ወይ ሰገነይቲ ዓድኻ ክኸውን ኣለዎ፣ ወይ ዒላበርዒድ ዓድኻ ክኸውን ኣለዎ፣ ወይ ናቕፋ ዓድኻ ክኸውን ኣለዎ። እቲ ካልኣይ ማለት እዩ መበቆል ዓዲ ወይ ከዓ ቦታ እዩ ዝብል። ከብሩ ሻም ተክለባ ማዳማዙሩ ሚየርደታ ኳንጉ ሸኑሩ ደገመግናኽ መዳት ንኪሩ።